De gegevens van meer dan 6 miljoen klanten van Odido en Ben zijn in handen gekomen van criminelen. Niet alleen telefoonnummers, maar ook geboortedata, paspoortgegevens, rijbewijzen, bankgegevens en privéadressen. Het leidt tot de ongemakkelijke vraag: wat kunnen de hackers daarmee doen? ዳርጋ መብዛሕትና ሰሚዕናዮ ከም ዘለና፣ ኣብ ዝሓለፈ ሰሙናት ኦዲዶ ዝበሃል ናይ ቴሌኮም ካምፓኒ ኣብ ሆላንድ ካብ ዘጋጠሙ ብዕብየቶም ቀዳሞት ምዃኑ ዝንገረሉ ዘሎ ናይ ሳይበር ኣታክ ወይ ድማ ናይ ብኦንላይን ዝግበር ስርቂ ከም ዝተሃርመ ወይ እቲ ዳታ ናቶም ከም ዝተሰርቀ ዳርጋ ኣብ ዜና ይኹን ኣብ ካልእ ነገራት ብዝተፈላለየ መንገዲ ክንሰምዖ ቀኒና ኣለና። ብሰንኪ ዘጋጠመ ስርቂ ድማ ናይ ከባቢ 6.2 ሚልዮን ዓማዊል ናይ ኦዲዶ እቲ ናቶም ዳታ ከም ዝተሰርቀን ኣብ ዳርክ ዌብ ዝበሃል ቦታ ከም ዝተዘርግሐን ተፈሊጡ ኣሎ። እቲ ቀንዲ እዛ ቪድዮ ክሰርሓ ዝገበረኒ ግን እዚ መጥቃዕቲ ከም ዘጋጠመ ሓበሬታ ምምሕልላፍ ጥራይ ዘይኮነ፣ ክልተ ኣገደስቲ እየን ዝበልክወን ክንገብረን ዘለና ነገራት ስለ ዘለዋ እየ እዛ ቪድዮ ዝሰርሓ ዘለኹ። ንሳተን ከኣ እንታይ እየን? እታ ቀዳመይቲ ምስዞም ተሰሪቖም ዝበሃል ዘሎ 6.2 ሚልዮን ዓማዊል ወይ ድማ ሰባት ንሕና ኣብ መንጎኦም ኣለና ዲና ወይ ድማ ኣብኡ ምስኦም ኣለና ዲና የለናን ቸክ ክንገብር ኢና። እታ ካልኣይቲ ከኣኒ ኦዲዶ ድሕሪ እቲ ዘጋጠመ መጥቃዕቲ ማለት እዩ፣ ነቶም ዓማዊሎም ከም ካሕሳ ኢሎም ዘቕረብዋ ናይ 2 ዓመት ብነፃ ናይ ኣንቲቫይረስ ወይ ድማ ነቲ ናትና ኣብ ሞባይልና ይኹን ኣብ ላፕቶፕና ዝኾነ ዓይነት ቫይረስ ድዩ ወይ ዝኾነ ካልእ ነገር ከይግበር ዝከላኸል ናይ 2 ዓመት ብነፃ ክንጥቀመሉ ንኽእል ሓደ ፕሮዳክት ወይ ድማ ሓደ ኣንቲቫይረስ ዘርጊሖም ወይ ድማ ኣፍቂዶም ስለ ዘለዉ፣ እሱ ከመይ ጌርና ንጥቀመሉን ከመይ ጌርና ኣብ ሞባይልና ይኹን ኣብ ላፕቶፕና ዳውንሎድ ንገብሮ ኢና ክንርኢ ማለት እዩ። እዚ ኩሉ እዚ ክብሎ ዝጸናሕኩ ከኣኒ ቅድሚ ዕለት 31 ወርሒ 5 2026 ኣክቲቬት ክትገብሮ ኣለካ ማለት እዩ። ብድሕሪኡ እቲ ኮድ ኣይሰርሕን እዩ ማለት እዩ። ስለዚ እዚ ሕጂ ዳውንሎድ ንገብሮ ወይ ድማ ንሪኦ ኣንቲቫይረስ ን2 ዓመት ብነፃ ኢሎም ኣቕሪቦሞ ዘለዉ ቅድሚ ዕለት 31 ወርሒ 5 2026 ማለት እዩ ኣክቲቬት ክትገብሮ ኣለካ። ብድሕሪኡ ተኾይኑ እቲ ዝሰድዎ ኮድ ኣይሰርሕን እዩ ማለት እዩ። ኦኬ፣ እምበኣር ግዜ ከይወሰድና እተን ኣቐዲመ ዝጠቐስክወን ነጥብታት ሓደ ብሓደ ክንርእየን ኢና። እታ ቀዳመይቲ እንታይ እያ ነይራ? ንሕና ምስዞም ተሰሪቖም ዝበሃል ዘሎ 6.2 ሚልዮን ሰባት ወይ ድማ ዓማዊል ናይ ኦዲዶ ኣብ መንጎኦም ኣለና ዲና የለናን ወይ ድማ እቲ ናትና ዳታ ምስ ናቶም ተሰሪቑ ኣሎ ድዩ የለን ቸክ ክንገብር ኢና። ማለት ናይ ኦዲዶ ዓማዊል ተሰሪቖም ክበሃል ከሎ ኩሎም ኣይኮኑን። እቲ ንሕና ዋላ ዓሚል ናይ ኦዲዶ ንኹን ግን ምስዞም ተሰሪቑ ዝበሃል ዘሎ ዳታ ናትና ኣብ መንጎኦም ዘየለና ክንከውን ንኽእል ኢና። ስለዚ ንምርግጋጽ ናትና ዳታ ተሰሪቑ ድዩ ተሰርቀን መጀመርያ ቸክ ክንገብሮ ኢና። እዚ ድማ ብክልተ መገዲ ኢና ክንገብሮ። ሓደ ብኢንተርናሽናሊ ማለት እዩ። እቲ ካልኣይ ድማ ኣብቲ ፖሊስ ናይ ሃገረ ኔዘርላንድ ወይ ድማ ናይዚ ዓዲ ኣብኡ ኣቲና ኣብ ክልቲኡ ቸክ ክንገብሮ ኢና ማለት እዩ። ኦኬ፣ እምበኣር ከምቲ ልክዕ ዝኾነ ዓይነት ዌብሳይት ክትበጽሑ ወይ ድማ ሰርች ክትብሉ ከለኹም ትገብርዎ፣ እቲ ናትኩም ዌብ ብራውዘር ከፊትኩም ኣብታ ላዕሊ ናይ ሰርች ቦታ haveibeenpwned.com ልክዕ ከምዛ ዝጽሕፋ ዘለኹ ወይ ድማ ኣብ ታሕቲ ክጽሕፈልኩም እየ ትሪእዋ ዘለኹም ኢልኩም ሰርች ምስ ገበርኩም እዛ ዌብሳይት እዚኣ ክትመጸኩም እያ ማለት እዩ። ከም ትሪእዋ ዘለኹም እዛ ዌብሳይት እዚኣ ምስ መጸትኩም ኣብዚ ማእከል ኢሜይል ናትኩም ንክትመልኡ ቦታ ክትህበኩም እያ። ሽዑ እቲኣ እስኹም ኣብ ኦዲዶ ትጥቀሙላ ወይ ንኦዲዶ ዝሃብኩሞም ኢሜይልኩም ወይ ድማ እታ ዘላትኩም ኢሜይል ኣብዚ ትመልእዋ ማለት እዩ። ኣነ ብክልተ መገዲ እየ ከርእየኩም። ሓንቲ ሃክ ዝኾነት ኢሜይልን ሃክ ዘይኮነት ኢሜይልን ከርእየኩም ማለት እዩ። ብክልቲኡ ከመይ ዓይነት ክመጸኩም ከም ዝኽእል መታን ክትርድእዎ ወይ ክትርእይዎ ማለት እዩ። ሕጂ እዛ ኢሜይል እዚኣ መልኣ ኣለኹ። እዚኣ ምስቲ ዝተሰርቀ ዳታ ኣይተሰርቀትን ወይ ድማ ሃክ ኣይኮነትን ዘላ። ቸክ ምስ በልክዋ እዛ ኢሜይል እዚኣ መሊኤ ትርእይዎ ኣለኹም ዚሮ ይብለኒ ኣሎ። እዛ ኢሜይል እዚኣ ኣብቲ ዝሓለፈ ስርቂ ኣይነበረትን ወይ ኣይተሰርቀትን ማለት እዩ። ስለዚ ውሕስቲ እያ፣ ዝኾነ ነገር ኣይተሰርቀትን ኢሉ መፂኒ ኣሎ ማለት እዩ። ኣብዛ ካልኣይቲ ከዓ እንታይ ከርእየኩም እየ? ሓንቲ ተሰሪቓ ዘላ ኢሜይል ማለት እዩ ከርእየኩም እየ። እዛ ኢሜይል እዚኣ ምስ መላእክዋ ከዓኒ እንታይ ክመፀኒ እዩ ክትርእይዎ ኢኹም ማለት እዩ። ቸክ ምስ ገበርኩ ትርእይዎ ኣለኹም ሓንቲ ግዜ ተሰሪቓ ከም ዘላ ወይ ድማ ምስ ዝሓለፈ ዳታ ብሪች ወይ ናይ ሳይበር ኣታክ ከም ዝነበረት፣ ኣብ ታሕቲ ድማኒ ብመን ከም ዝተሰርቀት ትርእይዎ ኣለኹም። ኦዲዶ፣ እሞ ከዓ ምስኡ እንታይ እንታይ ዓይነት ተሰሪቑ ክኸውን ከም ዝኽእል ይሕብረኒ ኣሎ ማለት እዩ። ስለዚ በዚ ምኽንያት እዚ እዛ ኢሜይል እዚኣ ኣብቲ ዝሓለፈ ስርቂ ከም ዝነበረት ፈሊጠ ኣለኹ። መዓስ ዕለት ምዃኑ፣ ብሰንኪ መን፣ እቲ ትካል እሳ ዝተሰርቀትሉ ገለ ኣብዚ ይሕብረኒ ኣሎ ማለት እዩ። ስለዚ በዚ መገዲ እዚ ጌርኩም ምስ ዝሓለፈ ስርቂ ኣለኹም ዲኹም የለኹም ወይ ካብቶም መንጎ 6.2 ተሰሪቖም ዘለዉ ሰባት ምስኦም ኣለኹም ዲኹም የለኹምን ክትፈልጡ ትኽእሉ ኢኹም ማለት እዩ። እታ ካልኣይቲ መገዲ ከዓኒ ልክዕ ከምዛ ሕጂ ክንሪኣ ዝጸናሕና ተመሳሳሊት ማለት እዩ። ግን ከኣ ኣብ ናይ ኔዘርላንድ ፖሊስ ኣብ ናቶም ዌብሳይት ኣቲኻ እውን ልክዕ ከምዚ ጌርካ ከተረጋግጾ ወይ ድማ ቸክ ክትገብሮ ትኽእል ኢኻ። ምስኡ ድማ ምኽርታት ወይ እንታይ እንታይ ክትገብር ከም ዘለካ እውን ይሕብሩኻ ወይ ይሰዱልካ እዮም ማለት እዩ። እዚ ክትርእይዎ ተደሊኹም ድማ እንታይ ትገብሩ? ኣብቲ ናትኩም ናይ ሰርች ቦታ ማለት እዩ፣ ኣብቲ ዌብሳይትኩም፣ ኣብቲ ብራውዘርኩም ይቕሬታ፣ ቸክ የ ሄክ ፖሊሲ ኢልኩም እንተ ደኣ ጽሒፍኩም ንኣብነት፣ ከምዚ ኢሉ ኣብቲ ላዕሊ ቅድሚት መብዛሕትኡ ግዜ ክመጸኩም እዩ። ቸክ ትገብርዋ ማለት እዩ። ኣብታ ናቶም ዌብሳይት ትኣትዉ መጀመርያ። ከም ትሪእዎ ዘለኹም ናብዚኣ ምስ ኣተኹም እቲ ናቶም ዌብሳይት ከምዚ ኢሉ ክመጸኩም እዩ። እዚ ትሪእዎ ዘለኹም ቸክ የ ሄክ ክብል ኣሎ። ኣብዚ ታሕቲ እዚ ቅድሚ ሕጂ ዘጋጠመ ኩሉ ዝተፈላለየ ዓይነት ሄክ እዩ ማለት እዩ። ቅድሚ ሕጂ ተሰርቀ ወይ ዘጋጠመ ሄክ ማለት እዩ። ንታሕቲ ውርድ ምስ በልኩም፣ ስክሮል ጌርኩም ምስ ወረድኩም፣ ኢሜይልኩም ንክትመልኡ ቦታ ኣሎ፣ ዕድል ክትህበኩም እያ። ኣብዚ ድማ እቲ ናትኩም ኢሜይል ትመልእዎ እሞ፣ ከምዚ ቀዲምና ዝረኣናዮ፣ እዚ ናይ ፖሊስ ዌብሳይት ዳይሬክት ይኮነን ዝነግረካ፣ ኣብኡ ከሎ ኣብቲ ስክሪን ዘርእየካ ተሰሪቕካ ዲኻ ኣይተሰረቕካን። እዚ እንታይ እዩ ዝገብር? ኢሜይል እዮም ዝሰዱልካ ማለት እዩ። እንተ ደኣ ናብ ኢሜይልካ ኢሜይል ተሰዲዶምልካ ተሰሪቕካ ኣለኻ ማለት እዩ። እንተ ደኣ ተዘይሰዲዶምልካ ከዓኒ ኣየድልን እዩ ወይ ድማ ዝኾነ ነገር ኣይረኸቡን ናትካ ማለት እዩ። ስለዚ ኢሜይል ተዘይመጺእኩም ጸገም የብሉን ማለት እዩ፣ ኣይተሰረቕኩምን ወይ እቲ ናትኩም ዳታ ምስቲ ስርቂ የለን ማለት እዩ። እንተ ደኣ ረኺቦሞ ጥራይ እዮም ኢሜይል ዝሰዱልካ ማለት እዩ። እዚ ላዕሊ ትሪእዎ ኣለኹም ከም ዝሕብርዎ ዘለዉ እቲ ናትካ እዛ ኢሜይል እዚኣ እንተ ደኣ ኣብቲ ስርቂ ኣብቲ ተሰሪቑ ዘሎ ዳታ እንተ ደኣ ተጸኒሓ ጥራይ ኢሜይል ዝመጸካ፣ ተዘይጸኒሓ ግን ትም ክብሉ እዮም ማለት እዩ። ስለዚ ዝኾነ ነገር ተዘይመጺኩም ውሑስ ኣለኹም ወይ ድማ ዝኾነ ነገር ኣየጋጠመን ማለት እዩ። እንድሕር ተተረኺቡ ግን ኢሜይል ክመጸኩም ማለት እዩ። ስለዚ በዘን ክልተ መገዲ እዚአን ጌርኩም እስኹም ኣብ ዝሓለፈ ዘጋጠመ ስርቂ ወይ ድማ ናይ ሳይበር ኣታክ ኣለኹም ዲኹም የለኹምን ከተረጋግጹ ትኽእሉ ኢኹም ማለት እዩ። እታ ካልኣይቲ ነጥቢ ከዓ እንታይ እያ ነይራ? ድሕሪ መጥቃዕቲ ብዙሓት ዓማዊል ናይ ኦዲዶ ዝተፈላለየ ዓይነት ሕቶታት ክሓቱ ጸኒሖምን ይሓቱና ኣለውን ማለት እዩ። ሓደ ካብቲ ሕቶታት ድማ እንታይ እዩ? ካሕሳ ዝብል ሕቶ እዩ ማለት እዩ። ንሕና እዞም ግዳይ ዝኾንና ኣብዚ መጥቃዕቲ ካሕሳ ይምልከተና እዩ ዝብል ሕቶታት ማለት እዩ። ክሳብ ሕጂ ተፈሊጡ ከም ዘሎ ግን ኦዲዶ ነቶም ግዳያት ዝኾነ ዓይነት ካሕሳ ከም ዘይሃቡን ከም ዘይህቡን እዩ ዝንገር ዘሎ ማለት እዩ። ሓንቲ ከም ካሕሳ ኢሎም ኣብዚ ሕጂ ግዜ ኣቕሪቦማ ዘለዉ ግን እንታይ እያ? ን2 ዓመት ብዘየገድስ ኣብ ዝሓለፈ መጥቃዕቲ ግዳይ ኮንካ ዲኻ ኣይኮንካን ናይ ኦዲዶ ዓሚል እንተ ደኣ ኮንካ ን2 ዓመት ብነጻ ኤፍ ሴኪዩር ዝበሃል ናይ ሴኪዩሪቲ ፓኬት ከም በዓል ኣንቲቫይረስ ዝሓዘት ክትጥቀም ከም ትኽእል ገይሮም ኣቕሪቦም ኣለዉ ማለት እዩ። እዚ ኣንቲቫይረስ ከ እንታይ ዝገብረልና? ሓንሳብ ዳውንሎድ ኢልና ኣብ ላፕቶፕና ድዩ ኣብ ሞባይልና ወይ ኣብ ታብሌት ኣክቲቬት ምስ ገበርናዮ ኣብ ኢንተርነት ከይድና ዝኾነ ዓይነት ሰርች ክንገብር ከለና ድዩ ወይ ኣብ ዝኾነ ሊንክ ብንጥውቀሉ ወይ ንዓና ከይተረዳኣና መታን ቫይረስ ድዩ ወይ ካልእ ነገር ኣብ ሞባይልና ወይ ኣብ ላፕቶፕና ዳውንሎድ ከይከውን ወይ ድማ ዝኾነ ናትና ዳታ ንኸይስረቕ ኣብ ባክግራውንድ ራን እንዳገበረ ክሕግዘና ወይ ድማ ክከላኸለልና ይኽእል ማለት እዩ። ኦኬ፣ እምበኣር ከም ትሪእዎ ዘለኹም ኣብቲ ብራውዘርኩም ከይድኩም መሊስኩም እዛ ትሪእዋ ዘለኹም ሊንክ ኣብዚ ታሕቲ ክገድፈልኩም እየ፣ ኣብዚ ከማን ክጽሕፈልኩም እየ ከም ትሪእዎ ዘለኹም ማለት እዩ። ልክዕ ኣብዚኣ ከይድኩም ኣብቲ ናትኩም ብራውዘር ማለት እዩ ኢንተር ትብልዋ ወይ ድማ ሰርች ትብልዎ ማለት እዩ። ድሓር ናብዚ ዌብሳይት እዚ ከተምጻኩም እያ ማለት እዩ። እዚ ናይ ኦዲዶ ኢት ናቶም ዌብሳይት ከም ትሪእዎ ዘለኹም ልክዕ ኣብቲ ኣቕሪቦሞ ዘለዉ ኣንቲቫይረስ ናብኡ ኢና መጺና ዘለና ማለት እዩ። ከም ትሪእዎ ዘለኹም ኣብዚ ዝሕብሮ ዘሎ እዚ extra bescherming voor jou ዝብል ዘሎ ማለት እዩ። ኣብዚ ከም ትሪእዎ ዘለኹም ብዛዕባ እቲ ኣንቲቫይረስ ሓበሬታ ንሃለ ማለት እዩ። ን24 ኣዋርሕ ብነጻ ክትጥቀመሉ ከም ትኽእል፣ ብድሕሪኡ ድማ ባዕሉ ኣውቶማቲክ ጠጠው ከም ዝብል ማለት እዩ። ድሕሪ 2 ዓመት ማለት እዩ። ዝኾነ ምግባር ኣየድልየካን እዩ፣ ባዕሉ ደው ክብል እዩ ማለት እዩ። ኣብዚ ከምኡ ይብለና ኣሎ። ድሓር ንታሕቲ ስክሮል ጌርኩም እንተ ደኣ ወሪድኩም ከም ትሪእዎ ዘለኹም እዚ እቲ ኤፍ ሴኪዩር ዝበሃል ፓኬት ማለት እዩ። ኣብኡ ካልእ ዓይነት ሰርቪስን እውን ዘጠቓልል እዩ ማለት እዩ፣ ከም በዓል ኣንቲቫይረስ። እሱ ድማ ሓንቲ ኣፕሊኬሽን እያ። ንዓ ዳውንሎድ ጌርኩም ኣክቲቬት ምስ ገበርኩማ ኣብ ሓሙሽተ ኣፓራት ማለት እዩ፣ ኣብ ላፕቶፕኩም ድዩ ኣብ ኮምፒውተርኩም ኣብ ዝተፈላለየ ክሳብ ሓሙሽተ ዝበጽሓ ማለት እዩ። ብሓንቲ ኣካውንት ጌርኩም ዳውንሎድ ክትገብርዎን ኣክቲቬት ክትገብርዎን ትኽእሉ ኢኹም፣ ክትጥቀምሉ ትኽእሉ ኢኹም ማለት እዩ። ኣብ ሓንቲ ኣይኮነን ግድን ዝሰርሕ፣ ኣብ ሓሙሽተ ዳውንሎድ ክትገብርዎ ትኽእሉ ኢኹም ማለት እዩ። ብድሕሪኡ ስክሮል ጌርኩም ንታሕቲ ምስ ወረድኩም ኣብ ትሪእዎ ኣለኹም ስቴፕ ባይ ስቴፕ ከመይ ጌርካ ኣክቲቬት ክትገብሮ ከም ትኽእል ኣብዚ ንሃለ። እታ ቀዳመይቲ ትገብርዋ እንታይ እያ? ናብታ ናምበር ናይ ኦዲዶ ማለት እዩ፣ 1935 ኢልኩም SMS ትሰዱ ማለት እዩ። ብድሕሪኡ SMS ምስ ሰደድኩምሎም እቲ ኮድ እሶም ኣረጋጊጾም ማለት እዩ፣ ናቶም ክላንት ምዃንኩም፣ ናቶም ዓሚል ምዃንኩም ማለት እዩ። እቲያ ኮድ ክሰዱልኩም እዮም በታ SMS ገይሮም ማለት እዩ። ናብቲያ ሞባይልኩም ክሰዱልኩም እዮም። ብድሕሪኡ እቲያ ኮድ ምስ ሓዝኩማ እንደገና መሊስኩም ናብቲ ናይ F-Secure ዌብሳይት ናብኡ ክትከዱ ኣለኩም ማለት እዩ። ከም ትሪኦ ዘለኹም ኣብ ታሕቲ ንህለታ ሊንክ እዚኣ ከማን ኣብ ታሕቲ ክገድፈልኩም እየ፣ ወላ ኣነ ዳይሬክት ናብኣ ክትከዱ ከም ትኽእሉ ማለት እዩ። ወይ ድማ ኣብታ ታሕቲ ከምዛ ዝረኸብኩዋ ነዚኣ ኮፒ ትገብርዋ ማለት እዩ። ኣብኡ ብድሕሪኡ ስቴፕ ባይ ስቴፕ ድማ ኩሉ ተነጊሩ ኣሎ ማለት እዩ፣ ከመይ ጌርኩም ኣክቲቬት ከም ትገብርዎ። ብድሕሪኡ እንደገና መሊስኩም ኒው ታብ ብላድ ከፊትኩም እቲያ ኮፒ ዝገበርናያ ሊንክ ኣብዚኣ ፔስት ትገብርዋ ማለት እዩ። ድሓር ኢንተር ምስ በልኩማ ከምዚ ኢላ ናብዚ ቦታ እዚ ከተምጻኩም እያ ማለት እዩ። እዚ ናይ F-Secure ናይ ባዕሎም ዌብሳይት እዩ። እቲ ከመይ ጌርካ ኣክቲቬት ክትገብሮ ከም ትኽእል ኣብዚ ንህለ ማለት እዩ። ስቴፕ ባይ ስቴፕ ኣብዚ ተገሊጹ ኣሎ። መጀመርያ ኣካውንት ትሰርሕ፣ ብድሕሪኡ እቲ ናትካ ኣቦነመንት ወይ ድማ ሰርቪስ ኣክቲቬት ትገብሮ ማለት እዩ። ብድሕሪኡ እሱ እቲ ኮድ ምስ ሃብካዮም እቲያ ኣፕሊኬሽን ዳውንሎድ ትገብራ ማለት እዩ። ስለዚ ኣካውንት ስለ ዘይብልና ንኣብነት ኣካውንት ክሰርሕ እየ ሕጂ። ኣብዚ እቲ ናትኩም ኣካውንት መሊእኩም ኣካውንት ትሰርሑ ማለት እዩ። ኣነ እዚ ሳክት እጥቀም ኣለኹ። ንስኹም ግን ልክዕ እቲ ኣብ ኦዲዶ ዝተፈልጠ ስምኩም ስም ኣቦኹም እቲ ትኽክል ናትኩም እንታይ እዩ ዝበሃል ማለት እዩ። ብኡ ጌርኩም ኣብዚ ኣካውንት ትሰርሑ፣ ሓድሽ ኣካውንት ማለት እዩ። ኣነ እዚ ስቕ ኢለ እየ ዝመልኦ ዘለኹ፣ ቅኑዕ ኣይኮነን ማለት እዩ። ዋላ እዚ ኢሜይል ዝመልኦ ዘለኹ ሳክት እዩ ንሕጂ ኢለ ዝገበርክዎ እዩ። ብድሕሪኡ እሱ ምስ መላእኩሞ ኣብዚኣ accepteren een account aanmaken ትብል ዘላ ወይ account maken ትብል ዘላ ኣብዚኣ ምስ ጠወቕኩማ ከም ትሪእዎ ዘለኹም እቲ ኣካውንት ዳይሬክት ከም ተሰርሐ welkom ዝብል ክመፀኩም እዩ ማለት እዩ። ከም ትሪእዎ ዘለኹም እቲ ኣካውንት ተሰሪሑ ኣሎ ማለት እዩ። ብድሕሪኡ ኣብዚኣ ምስ ጠወቕኩም ኣብዚኣ ትሪእዋ ዘለኹም እቲ ኮድ ብSMS ዝመፀ ኣብዚ ክትመልእዎ ዕድል ክወሃበኩም እዩ ማለት እዩ። ብድሕሪኡ ኔክስት ምስ በልኩማ ካብዚ እቲ ኣፕሊኬሽን ዳውንሎድ ክትገብርዋ ኢኹም ዳይሬክት ማለት እዩ። ካብዚ እኒኤ ባዕልኹም ኢኹም ክትቅፅልዋ ማለት እዩ። ምኽንያቱ እቲያ ኣነ ናይ ኦዲዶ ዓሚል ስለ ዘይኮንኩ እቲ ኮድ ክረክብ ኣይከኣልኩን ወይ ድማ እቲ ኮድ የብለይን ማለት እዩ። ስለዚ ኣብዚ ከይመላእኩ ኣይሕልፈንን እዩ ማለት እዩ። ንስኹም ግን እቲያ ትገብርዋ ካብዚኣ እንታይ እያ? ቀላል እያ። እቲያ ኮድ ምስ መፀትኩም ኣብዚኣ ምስ ሃብኩማ volgende ምስ በልኩማ ካብዚኣ ምስ ቀፀልኩም ድሓር እቲ ኣብኡ ዘሎ እቲያ ኣፕሊኬሽን ዳውንሎድ ንክትገብርዋ ክትሕብረኩም እያ። ከመይ ከመይ ጌርኩም ከም ትቕፅሉ ድማ ኣብኡ በብሓደ ብሪጋ ክፀንሓኩም እዩ ማለት እዩ። ከምኡ ጌርኩም እቲ ኣፕሊኬሽን ኣብ ሞባይልኩም ኢኹም ኣብ ታብሌትኩም ወይ ድማ ኣብ ላፕቶፕኩም ዳውንሎድ ጌርኩም ክትጥቀሙላ ትኽእሉ ኢኹም ማለት እዩ።